راديو إرنا راديو إرنا كاب كتما باريس محلالف لإرتوران غازت إنياتا زدالو نتا راديو حزب السودان صاروا راقفو حزب إرترا ناتكا تريفو مززام زحل كينات تختلهم زمص مرحتيوم نمبراق افريقيا نزي زحلفه 30 عامታት بحيتهم وصنيحهم بوتادراو علوان سوراتاتن ناب سلطان زمصو زم مرحتي نزي بدخنت كيناتن دحرتن باورو دما غناي محدرا منغستن لولوي زخونه زبا ناب زحشه غدنا كمرحو زخلو غسغستيوم زبل تنبيتيو تنبيرلهم زي كم تصبيت حزب الزبان على منغنا بديمقراسي تمرتي معبالن قطبان نقدميت كدفو سيترف نزنبره كبرتات زباون افريسوم زبا قرن افريقيا ناب تمثال سيول لويطمو مهلاوم وحزي مليونات زيغاتات زبا ناب سدت هياو مسكريوم ابز حلف 30 عامታት ناب سلطان كاب زمصمو تسفا استنبرلهم غنا بزحزن ملكعو تسفا حزب زغروصن كبد مسوات زخفلا سدرابيتات زغرصن مرحت الزبا دحرموت قداماي مينستر ملس زيناوي اب اثيوبيا زفطرو ناي سلطان هغوافن ناي لوط تسفاتات كهلو كم زخل أنفتيبو أزوم كم قرديد مس قربت طبيقهم كاب منبر ملغاق زأبيو مرحتي أنت واحدة كم تعدل وانشا بموت كإلايو كم زخلو نتوم موت زبهال زي ترف ناي تفترو ناي لوطن مسجار مسرح كم زلو ززنقعنا أزخاخرنا يخون بفلا يابتن هافتتا نايتي أبا كلتشن 11 أبا تونيزيا زفلمه كو عرب شفاف في الوانز حلفه هقرات مبراق أفريقيا بتقاوم النعبن نزوم مس منابر زتطابقو مرحتي مقمጫታቶም ኮርኪሩ ከተስኦም ዘይምخالو ተስፋ ዘቁረጸ ህሞትን የሩ ክባሊካል ቀው ዓረብሲ በዘይ ተስፋ ሓሊፉ ክረምቲ ጽድያን ሓጋይን ክበራረዩ ባህሪያው ስለ ዝኾነ ግን ምብራቅ አፍሪቃ ኣብ ሓዲኡ ካብ ዝወቀታት እዚ ዝወደቀ ይመስላሎ ኢትዮጵያ ንቀዳማይ ሚኒስተር ሃይለማርያም ደሳለኝ ዘሰናበተ ናይ ብሔር ተቃውሞታትን ግጭታትን ብኡ የብቅዕን ሓደ ዓመቱን ዘቁፀረ ቀዳማይ ሚኒስተር አብይ አሕመድ ድሕር ደጊም መንበር ስልጣን አራጢጥካ ተጋይጸሉን ህዝብ ትረግጸሉን ከይከውን ባአጉ ኩኹርኩሕዩ ዝርአ ዘሎ ቀዳማይ ሚኒስተር አብይ አሕመድ ነዛ ብቤትን ማይ ቤትን እናተኸፋፈለት ናብ ምፍራስ ገጻት ተምርሕ ዘላ ኢትዮጵያ ናብ ሓድነት ከም ጻዶ ይኽእል ተንተንቲ ፖለቲካ በጥርጣረታት ዘከማስዕዎ ዘለው ኣርእስትዩ ሩዋንዳ ኮሰገረቶ ኢትዮጵያ ግዳ ክንደየናይ ዝብሉ ኣይሳኑን ኣብ አፍሪቃ ውሕስቲ ትበሃል ሃገር የላን ወላውን እዛ ብዕርቀ ሰላም ዝሓሸ አንፈት ሒዛ ከም ዘላ ትግለጽ ሩዋንዳ እቲ መምዘኒ ውሕስ ምስጋር ስልጣን ዘይብላ ሃገር ውሕስነት ዘለዎ ሃገርያ ክትበሃል ስለ ዘይትኽእል እዩ ቁኑዕ መግለጽኻዩ ሩዋንዳ ን24 ዓመታት ኣብ ስልጣን ዘሎ ፕሬዚደንት ፖል ካጋሜ መዓስዩ ስልጣኑ ኸረክብ ብኸመይ ንመን እቲ ሃገር ገና ይመለሰቶን ዕርቀ ሰላም ኣስፊኑ ርግእቲ ሃገርሲ ክገብራ ክኢሉሎ ፕሬዚደንት ፖል ካጋሜ ስልጣንካ ነህዝቢ ያረክብ መንበርካብ ምርጫ ንዝመጸ ዜጋት ሃገር ሕደግ ኣብ ዝበሃለሉ ነቲ ሃገር ብኸምቲ ሕጂ ዝምክሓሉ ዘሎ ውሕስነት ዶ ካሓድጋዩ እዚ እውን ካልእ ምጾታት ናይዛ ብሰንኪ መራሕታ ድውን ምስሊ ሒዛ ዘላ ኣፍሪቃ እዩ ድሮ እኳ ፕሬዚደንት ካጋሜ ንመራሕቲ ዩጋንዳን ቡሩንድን ኣንጻረይ ትሰርሕለኹም ዝብል ክስታት ክስንዝር ይርአ ኣሎ ፕሬዚደንት ዩጋንዳ ንባዕሉ ካብ 1986 ኣብ ስልጣን ዘሎ መራሕዩ ኣብ ናይ 33 ዓመት ዘመነ ስልጣን ፕሬዚደንት ዮዌሪ ሙሴቬኒ ተወሊዶም ተመሪዖም ዝወለዱ ዜጋታት ሃገር እቶም ዝበዝሕዮም ካልእ ዝሕዝን መልክዕ ዛጉር መካነ መለኽቲ ምዃና ጥራይ ዘይኮነ እቶም መራሕቲ ንሓድሕዶም ዘይቃደው ምዃኖም እዩ ሓደን ተመሳሳልን ባህርያት ዘለዎም ክነሶም ሓደ ነቲ ሓደ ክወናጀሉን ብደንበታት ክከፋፈሉን ዓለም ሓዲጋቶም ናብ ወርሒ ሓኺራላ ኣፍሪቃ ዓለም ዝበጽሓቶ ከይረኣየት
ምጻት ዓለም ከይርክብ ዝሰግኡ ሰብ እምነትውን ይህሉ ይኾኑ በዚ ናይ ወዲ ሽርካይ ወዲ ሽርካኻ ምክፍፋል ብዝያዳ ዝተሃስየ ዞባ ናይ ዛጉር ምብራቕ ኣፍሪቃ እዩ እዚ ቡዲታት ዝገልጽዎ ምክፍፋልን ጠቐነን ስልጣኖም ከናውሑ ዝሕግዞም ሓደ ሜላ ካብ ምዃን ሓሊፉ ህዝብታት ዞባ ዝረብሖ ነገር ከም ዘየለ ናይዚ 30 ዓመታት ተመክሮ ዝሰነዱ ሓቂ እዩ ምስ ውድቀት ሕብረት ሶቪየትን ምዝዛም ዝሕል ኩናትን ዝተላዕለ ሱናሚ ጽልዋታቱ ክሳብ ቀርና ኣፍሪቃ ተራዩ ኣብ ዋዜምኡ እታ ብቁጠባን ማሕበራውን ቅልውላው ትሕመስ ዝነበረት ሱዳን ካብ ጸገማ ክገላገላዩ ዝተባህለሉ ምልምል ጀነራል ዕልዋ ኣካይዱ ጀነራል ዑመር ሐሰን አልበሽር ዞባ ቀርና ኣፍሪቃ ኣብ ፈለማ ተስዓታት 3 ሰውራውያን መራሕቲ ረኺቡ ንእታን ዓመታት ኣብ ስልጣን ብጸንሑ መራሕታ ዝጸምለወት ኣህጉር ልባ ዝፍውሱ መትነታታ ዘበራብርዮም ተወደሱ ሱዳን ምስ ጸንሓ ማሕበራዊ ጉዳያት ኣብ 1989 ናብ ስልጣን ዝመጸ ፕረዚደንት በሽር እስላማዊ ምሕዳር ክተክል ምውሳኑ መራሕቲ ኤርትራን ኢትዮጵያን ክንጽልዎ ተሻርኹ ሽርክነት ናይዞም ንበሽር ዝነጸሉ ፕረዚደንት ኢሳያስን ቀዳማይ ሚኒስተር መለስን 3 ዓመታት ክዘልቕ ኣይከኣለን ብዶብ ተሳቢቡ ሓድሕዶም ታናኸቱ ህዝቢ ሃንኮቱ ክልቲኦም ሓገዝ በሽር ደለዩ እቲ ምሽርራኽ ንናይ የመን ፕረዚደንት ዓሊ ዓብደላ ሳልሕ ብምጽምባር ክሳብ ሰንዓ ፎረም ሸረኽረኽ እናበለ ቀጺሉ ዞባ ቀርና ኣፍሪቃ ካብ ክሊማዊ ምቖቱ ፖለቲካዊ እዩ ለብላቢ ሱዳን ኣብ ከምዚ መድረኽ እናሃለወት ብረፈረንድም ኣብ ክልተ ተጐዝየት ንፖለቲካት ዞባ ተወሳኺ ሸልቂ እግሪ ንዘይተኸለት ሃገረ ደቡብ ሱዳን ኣብ ሽርካን መሻርኽትን ፖለቲካ ብምእታው ብሸሪኽ ሓልኽዋ ኣብዚ ክልተ 10 ዓመታት ክልተ ሃገራት ዝወለደ ፖለቲካ ዞባ ምብራቕ ኣፍሪቃ ጥንስን ሕርስን ገና ይወዳእኩን ይብል ኣሎ ዳርፉር ናይ ሱዳንን ኦሮሞ ናይ ኢትዮጵያን ሃገር ናይ ምዃን ብቕዓት ከም ዘለወን ተወላዶን ይምግቱ ንፕረዚደንት በሽር ምውላድ ደቡብ ሱዳን ናይ መጀመርያ ናይ ተቕልውላዊ ነይሩ ብነዳዲ ሃብታም ዝኾነት ደቡብ ሱዳን ምንጻላ ንካዝናታት ካርቱም ጥራይ ትረፎ ዳርፉር ድማ ካልእ ተወሳኺ ቁስሊ ሱዳን ወላላ በለት ፕረዚደንት በሽር እናሻዕ ዘካየዶ ምርጫታት ስማዊ ተባህለ እቲ ፕረዚደንት ቁጠባዊ ጸገማቱን ምፍታሕ ምስ ሃገራት ዓረብ ሽርክንኡ ሕየለ ወሽመጥ ዓረብ ኣብ መንጎ ቐጠርን ስዑድ ዓረብን ምክፍፋሉ ንበሽር ካልእ ብድሆ ኾነ ፖለቲካ ምክፍፋልን ምሽርራኽን ኣብ ዞባ ቀርና ኣፍሪቃ ጥራይ ዘይኮነ ኣብ ወሽመጥ ዓረብ እውን ቦታ ረኸበ ህዝቢ ሱዳን ብድጎማ ክካየድ ጸንሐ ዋጋታት ባንን ነዳድን ብዘይ ድጎማ ምልዓሉ ሰኣነ ሓንቲ ባኒ ብመንጽር ዋጋኣ ክብደታ ክንዲ 1 ኩንታል ፊኖ ተመዝነ ህዝቢ ሱዳን ምጽዋሩ ሰኣነ ሰውራ ጨርሐ ሱዳን ኣብ ኣፍሪቃ ሓንቲ ካብተን ዝበዝሐ ወተሃደራዊ ዕልዋታት ዝተኻየደላ ሃገር እያ ኣብ 1956 ናጽነታ ካብ ዝረኸበትሉ እዋን ንበሽር ሓዊስካ ሻውዓይ ምዃን እዩ እዚ ድማ ሰራዊት ሃገር እቲ ዝነጠፈ ቁሩብ ሓይሊ ንፖለቲካዊ ስልጣን ምዃኑ ዘርኢ እዩ ኣፍሪቃ ብደረጃ ዓለም እታ ዝበዝሐ ዕልዋታት ዝምዝገበላ ሃገር ኮይና ትቕጽለሉ ዘላ ውሕስ ምስጋር ስልጣን ኣብ ዘይህልወሉ እቲ እንኮ ምርጫ ንሱ ስለ ዝኾነ እዩ ወዲ 75 ዓመት በሽር ከም መብዛሕቶም መራሕቲ ሃገራት ኣፍሪቃን ሓያሉ ሃገራት ዓረብን ስልጣኑ ናብ ደቁ ከየሰጋገር ተፈጥሮ ናይ ብዙሕ ዓመታት ኣብ ስልጣን ዳ እምበር ንውላድ ኣይሓርየቶን መጀመርያ ዘለዎ ዘበለ ኩሉ መወዳእታውን ስለ ዘለዎ በሽር እውን ኣብ 1989 ዝፈለመ ዘመነ ስልጣኑ ይዛዘም ከም ዘሎ ዝተረድኦ ቀድሚ 2 ወርሒ ኣቢሉ እዩ ምቅያራት ናይ ካቢነ ሚኒስተራትን ምስግሳግ ስልጣንን ኣተግቢሩ ንናይ ነዊሕ ቀረባ ዓርኩን ኣማኒኡን ጀነራል ዓዋድ ኢብን ዖፍ ኣብ ርእሲ ዝነበሮ ናይ ሚኒስተር ምክልኻል ጸፍሒ ናይ ምክትል ፕረዚደንት ሽመት ወሰኸሉ በሽር በቐደሙ እውን ብወተሃደራዊ ዕልዋ ዝመጸ ወተሃደር እሞ እምነቱ ኣብ ወተሃደራውያን መራሕቲ ኾነ ታሕተወት መኰንናትን ተራ ኣባላት ሰራዊትን ምስ ህዝቢ ወገኑ ላዕለዋይ ኣዛዝ ሰራዊት ብዘይ ማእከሎት መኰንናት ዝኾነ በርክቶ ከም ዘይህልዎ መባእታዊ ትምህርቲ ወተሃደራዊ ሳይንስ እዩ ኣብ ኩናት ብዙሕ ተመክሮ የብሎምን ዝበሃሉ ላዕለዎት ኣዘዝ ሰራዊት ሱዳን ከይተረፈ በቐሊሉ ክርድእዎ ዝኽእሉ ተራ ወተሃደራዊ ፍልጠት ኣብዛ ዝሓለፈት ወርሒ ምክትል ፕረዚደንት ኮይኑ ዝተሸመ ሚኒስተር ምክልኻል ሱዳን ጀነራል ዓዋድ ኢብን ዖፍ ንሚኒስትርታት ውሽጣዊ ጉዳያትን ጸጥታን
ዝመርሑ ጀነራላት ኣኸቲሉ ንፕረዚደንት በሽር ካብ ስልጣኑ ከም ዝኣለይዎ ብ11 ሚያዝያ ኣፍሊጡ እዛ ወተሃደራዊ ኮሚቴ ዝተሰምየት ጉጅለ ንክልተ ዓመታት ብጊዜያዊ ወተሃደራዊ መንግስቲ ስልጣን ክትሕዝ ምዃና እውን ኣርድአ ንናይ ነዊሕ መሓዝኦም ፕረዚደንት በሽርን ካልኦት መሳርሕቱን ከም ዝኣሰሩ እውን ነገረ እዚ ንህዝቢ ሱዳን ሓጎስ ደጓሂ ምስ ፕረዚደንት በሽር ኮይና ሸይሸይ ዝበለት ወተሃደራዊት ጉጅለ እሞ ከመይ ኣቢልያ ካብ ፕረዚደንት በሽር ክትሓይሽ ልቦና ገበረ ኣንጻር ፕረዚደንት በሽር ዝፈለሞ ህዝባዊ ተቓሞ ኣንጻር እዞም መሓዙት በሽር እውን ክቕጽሎ ምዃኑ የእውሎ እዚ ንህዝቢ ሱዳን ገጢሞ ዘሎ ሓድሽ ብድሆ ምስ ናይ ህዝቢ ኣልጀርያ ተመሳሳሊ እዩ ኣብ ናይ ሒደት መዓልትታት ፍልልይ ይኽሰት ብምህላው እውን ካልእ ምምስሳል ይውስኸሉ ህዝቢ ኣልጀርያ ን20 ዓመታት ዝመርሖ ፕረዚደንት ዓብዱልዓዚዝ ተፍሊቓ ኣብ መበል 82 ዓመት ዕድሚኡ ብሰንኪ ወቕዒ ከፊላዊ ስንክልና ገጢምዎ እናሃለወ ሃገር ክመርሕ ኣይበቅዕን እዩ ኢልዩ ብህዝባዊ ተቓውሞ ገሊፍዎ ብተፍሊቓ ነታ ኣብ ግዜ እርጋንን ስንክልናን እውን ዘይትምኖ መንበረ ስልጣን ክሓድግ እኳ እንተተቐሰበ ክትክኦ ዝተመዘዘ ሰብ ግና መሳርሕቲ ብተፈሊቓ እዩ ተባሂሉ ብህዝቢ ተቃውሞ ገጢሞ ኣሎ ከም ናይ ህዝቢ ሱዳን ምዃኑ እዩ ህዝቢ ሱዳን መሓዙት በሽር ንዝኾኑ ጀነራላት ስልጣን ብሒቶም ክቕጽሉ ካሓድጎም ድዩ ወይስ ከም ጠለቡ መሰረታዊ ናይ ስርዓት ለውጢ ከንግስ እዩ ገና ምስ ግዜ ዝምለስ ሕቶ እዩ ብውሕዱ ግና ን30 ዓመታት ዝተሸከሞ ጾር ፕረዚደንት በሽር ኣራጊፍሎ ፕረዚደንት ኢሳያስ ምስ ጸላእተይ እናተሻረኹ ኣንጻረይ ውዲት ዝኣለምዮም ዝበሎም መራሕቲ ዞባ ቀርኒ ኣፍሪቃ ሓደ ብሓደ ተኣልዮም ነገረ ዕድል ዶ ነገረ ወቕቲ ቀውዕ ዓረብ ክጅምር እንከሎ ተመሳሳሊ ስምዒት ዝነበሮ ፕረዚደንት ሊብያ ሙዓመር ቀዛፊ ነታ ወቕቲ እቲኣ ኸይሰገረ ቅድሚ ኩሎም ብሞት ዝተኣልየ ንሱ ኾነ ሕጂ እውን ነገረ ዕድል ዶ ነገረ ወቕቲ በቃ ስልጣን ይኣኽለና ኢሎም መንበሮም ንህዝቢ ዘረከቡ መራሕቲ ሃገራት ኣፍሪቃ ካብ ናይ ኣጻብዒ ቁፅሪ ዝሓልፍ ኣይኮነን ከምኒ ቶማስ ሳንካራ ናይ ቡርኪና ፋሶን ፓትሪክ ሉቡምባ ናይ ኮንጎን ነገረ ስልጣን ግርም ከየጣጥሑን ከየስተማቐሩን ሞት ስለ ዝቐደመቶም ታሪኾም ጸቢቑሎ ከምኒ ፕረዚደንት ዚምባብዌ ነበር ሮበርት ሙጋበ ኸኣ ታሪኾም ክልተ ግዜ ተኸሊሱ ሰብ ክሳዕ ዝጸላእካ ዕድመ የሃብካ ተረጊሞም ክሳብ ምእላይ በጺሖም ምብራቕ ኣፍሪቃ ኣብዚ እዋን እዚ ንዝበዝሐ ዓመታት ኣብ ስልጣን ዝቕጽሉ ዘለው ፕረዚደንት ዩጋንዳ ዩወሪ ሙሴቬንን ፕረዚደንት ኤርትራ ኢሳያስ ኣፈወርቅን እዮም እቲ ቀዳማይ ን33 ዓመታት እቲ ዳሕርዋይ ድማ ን28 ዓመታት ኣብ ስልጣን ኣለዉ ህዝቢ ሱዳን ን30 ዓመታት ካብዚ ተጻዕኖ ጾር ክናገፍ ብዒንቶም ዝምስክሩ ዘለው ህዝብታት ዩጋንዳን ኤርትራን ኣነኸ ካብ ጾረይ ዝናገፈሉ መዓስዩ ይሓስቡ ከም ዘለው ዘካታ ኣይኮነን ህዝቢ ኤርትራ ፈተነታት ዘይካየድ ኣይኮነን ከም ኩሉ መስርሕ ናይ ተፈጥሮ ንምውላድ ምዕባይን ምሟትን ወቕቱ ክሕሊ ግዲሉ ህዝቢ ሱዳንሲ ጸሩ ራጊፉ ሕጂ ናትና ተሪፉ የማዕድሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ